እዚ ስደተኛ እዚ ክሳዕ መኣስ እዩ ከምዚ እንዳገበረ ክነብር? እንዳሞተ፣ እንዳተጨፍጨፈ፣ እንዳተሰርቀ፣ ብኻራ እንዳተጠብሐ፣ ህይወቱ እንዳኸፈለ። ብጅምላ ምቕታል፣ ብጅምላ ካራ ምውጋእ፣ ኣብዚ ኢና በጺሕና ዘለና። ንሕና ኣብ በዓቲ ኢና ዘለና። ኣብዚ ኮይና ክንገብሮ ንኽእል ነገር የለን። ሓራይ ሃብታም ሓወይ፣ ሓደራኻ፣ ሓደራኻ፣ ሕጂ እውን ካልኣይ ከይውሰኸና ምእንታን በጃኹም፣ በጃኹም ኢልካ፣ በጃኻ ብዝከኣለካ፣ ኣብ ከቢድ ጭንቀት ኢና ዘለና፣ ደቅናን ሰበይትናን ኣብ ከቢድ ኢና ዘለና። ኣብ ውሽጢ ገዛ ኣትዮም ንብረትና ንምዝራፍ፣ ንምቕታል፣ ህይወትና ንምሕላፍ፣ እዚ እዩ እቲ ፍጻሜ ኣብ ርእሴና ዝካየድ ዘሎ። ኣብዚ እቲ ህዝብና፣ እቲ ኣብ መዓስከር ስደተኛ ዓለም ዋጭ ዘሎ ህዝብና፣ ካብቲ ኣብ ትግራይ ኩናት ኮይኑ ወይም ድማ ዕፅዋ ወይም ሓድሕዳዊ ኩናት፣ ሲቪል ዋር ካብታ ዝኾነሉ ሰዓት ጀሚሩ ንነብሱ ከድሕን ኢሉ ናብቲ መዓስከር ስደተኛታት ዓለም ዋጭ ወይም ድማ ዳባት ዓደምሓ እዚ ዞባ ኣምሓራ ካብ ዝመፀሉ ሰዓት ጀሚሩ እዘን ዝሓለፋ 3 ዓመት ሓደ መዓልቲ እኳ እቲ ህዝብና እፎ ኢሉ ቀሲኑ ዝሓደረሉ መዓልቲ ብፍፁም እዩ። ኣብዘን ዝሓለፋ 3 ዓመታት ልዕሊ 15 ዝኾኑ ኤርትራውያን ስደተኛታት ብዝተፈላለየ መልክዕ ንሞባይልን ንገለን ንገለን ብዝብል ብጥይት ከምኡ ብኻራ ተቆሪፆምን ኣካለ ስንኩላን ኮይኖም ዓዲ ውዕል ኮይኖም ዝነብሩ ኤርትራውያን ስደተኛታት ኣብ ዝሓለፈ ቪድዮታትና ኣሕዋተይ ገሊፅና ነርና ኢና። ከምኡውን ድማ እዚ ቁስለኛታት እዮም ዝብለኩም፣ ዝቆሰሉ ዝሰንከሉ እዩ ዝብለኩም ዘሎ። ከምኡ ድማ ዝሞቱና ዝቐበርናዮም ኣብኡ እውን ልዕሊ 10 ይኮኑ፣ ምስ ተወግኡ ዝሞቱ ሓዊስካ ልዕሊ 10 ይኮኑ። ዝሓለፈ ድማ፣ ዝሓለፈ ኣብዚ ሰለስተ ኣርባዕተ መዓልታት ዝሓለፈ ድማ እንታይ ከም ተፈጸመ ብውሕዱ ክንርእየኩም ፈቲና ኢና። ኣብዚ ዝሓለፈ ሸውዓተ ዝኾኑ ኤርትራውያን ስደተኛታት ኣብ ዞን ዲ ከባቢ ዘለዉ ኣብቲ ናይቲ መዓስከር ጫፍ ዝርከቡ ማለት እዩ፣ በቶም ንገንዘቦም ክምንጥሉ ክግብቱ ብዝመፁ ሸፋቱ፣ መንነቶም ዘይተፈልጠ ሸፋቱ ብኻራን ብገለን ተወጊኦም ክሳብ ክንደይ ከም ዝቆሰሉ ቆልዑትን ኣዴታትን ዘለዎ እዩ። ካብኣታቶም ድማ እቶም ሽዱሽተ ደቂ ኩናማ ክኾኑ ከለዉ እቲ ሓደ ድማ ትግርኛ ተዛራባይ። ቀጺሉ ስዒቡ ድማ መንነቶም ብዘይተፈልጠ ዕላምኦምን ብዘይነጸረ፣ ሓዙኒ፣ ዕላምኦም ብዘይነጸረ ሰለስተ ደቂ ኩናማ ሽዑ ንሽዑ ብጥይት ክውቅዑ ከለዉ እቲ ሓደ ሽዑ ንሽዑ ክመውት ከሎ እቶም ክልተ ድማ ብኸቢድ፣ ብኣዝዩ ከቢድ ማህሰይቲ ኣብ ሆስፒታል ኣለዉ። ብህይወት ክነብሩ ድዮም ከይነብሩ ድዮም ኣብ ሕቶ ምልክት ዘለዉ። ከመይ ዒልካ ዓወት? ሃብተኣብ ሓወይ፣ ኣነ ዓወት እየ፣ በጃኻ ሃብተኣብ ሓወይ፣ ሕማቕ ኢና ዘለና፣ በጃኹም እዝግሄር ይስማዕኹም። መዓስከር በቃ ብጥይት እንዳገበርካ ሰብ እንዳተወደአ ይውዳእ ኣሎ። በጃኹም ድምፂ ህዝቢ ኩኑ፣ ድምፂ ህዝቢ ኩኑ በጃኹም። ንስለ ድምፂ ህዝቢ ኢኹም ተሰዊእኹም፣ ሕጂ እውን ንስኹም ከኣ ንስለ ህዝቢ ተሰውኡ። በቃ መዓስከር ኣትዮም ብጥይትን ብገለን ይቐትሉና ኣለዉ። በጃኹም፣ በጃኹም። ክልተ ሰብ ተሃሪሞምና፣ ሓደ መይቶምና ኣለዉ። ሃብተኣብ ሓወይ። ሕጂ ድዩ እንደገና? እወ፣ ሕጂ ኸ እንደገና፣ ሕጂ እንደገና ሃብተኣብ ሓወይ፣ ሕጂ እንደገና ኣብ ዕንቁ ኢና ኣቲና። እንታይ እዚ ደይ መደይ፣ ብፍላይ ኣብ ብሄረ ኩናማ ደይ መደይ ኢልካ ድዩ ብዕላማ ድዩ ኣይርድኣናን እዩ። በቃ ልዕሊ ዓቐን ኮይንና፣ ዋላ ነቶም ሓለፍትና እውን ሰጊእናሎም፣ ንዖም እውን ከይቀትሉና ንፈርሕ ኣለና። ሃብተኣብ ሓወይ፣ ብጣዕሚ ኣብ ከቢድ ጭንቀት ኢና ዘለና። ነቲ ዝምልከቶ ኣካል ሓብሩና፣ ናይ ጸጥታ ናይ ድህንነት ሓቢሮሞም ነይሮም። በዓል መርጌታ ኣኼባ ገይሮምና፣ ዋላ ሓደ ግን ድሕሪ 3 መዓልቲ ኢሎምና ኣኼባ ገይሮም፣ ዋላ ሓደ ዝሓበረና ንህለካ ኸኣ፣ ሎሚ ናብ ሎሚ ኸኣ ንህለካ ኸኣ ሃሪሞምና ኸኣ፣ ክልተ ኩናማ ሓደ መይቱና ኣሎ። ከምኡ እውን ትማሊ ድማ ክንደይ እዮም ተወቂዖምኹም ናይ ትማሊ? ሽዱሽተ እዮም ኩናማ እዮም፣ በቃ ቀሺ ሓደ፣ ካልኦት ከኣ ሕጂ ናይ ትማሊ መቐጸልታ ድዩ ሎማዓንቲ? እወ፣ ናይ ሎሚ መቐጸልታ ናይቲ ትማሊ እዩ፣ ሃብተኣብ ሓወይ፣ መቐጸልታ ናይቲ ትማሊ እዩ። በቃ ግመን ማይን እዩ ዘሎ። ምስቲ ግመ ማይን ተጸጊዖም እዮም ዝኣትዉና። መን እዩ እቲ ዝሕልወካ ኣይትፈልጥ። ሮንዳ ናትካ ኢና ይብሉኻ፣ ይኣትዉ፣ ኣብ መንጎኻ የብሉኻ። በቃ ብዕላማ እዩ፣ ደይ መደይ ኢልካ እዩ ዝግበር ዘሎ፣ ሃብተኣብ ሓወይ። እዚ ሕጂ ሰጊእና ዘለና ንሕና ወላ እውን ሕራይ እስከ ተቐቢልናዮ ኣለና። ጽባሕ ንግሆ እውን እቶም ንዓና ስለና ወጺኦም ዘለዉ ናትና ኣመሓደርትና ሓለፍትና ናቶም እውን ከቢድ ስግኣት ኣለና። ንዕኦም እውን ከይቀትሉና ንፈርሕ ኣለና። ምኽንያቱ ውሽጥና ንሕና መን እዩ ዝቐትል ዘሎ መን እዩ ኣይቀትልን ኣይንፈልጥን ኢና ካበይ ሓይሊ ምዃኑ። ስለዚ በጃኹም ድምፂ ናይዚ ህዝቢ ኩኑልና ሃብተኣብ ሓወይ።